ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ብፍሉይ ነዞም ኣብ ኤውሮጳ ንዘለና፣ ብፍላይ ድማ ኣብዘን ሓደ ሓደ ሃገራት ዘለና ኣገዳሲ ሓበሬታ እዩ ክኸውን። ብሓፈሻ ኣብዘን ሃገራት ዘሎ ጸገም ኣብዚ ናይ ሎሚ ግሎባላይዝድ ወይ ከዓ ኮኔክትድ ዝኾነ ዓለም ኣብዚ ዘሎ ጸገም ኣብ ኣፍ ደገ ኣብ ድርኩኺት ገዛና ክመጸና ከም ዝኽእል ብምፍላጥ ኣስተውዒልና ንኽንከይድ ኣካይዳናን መንገድና ንኽነነጽር ክሕግዘና እዩ ዝበልክዎ እዩ እቲ ኣርእስቲ፣ እቲ ትሕዝቶ ማለት እዩ። እዚ ኩሉ ዝህቦ ዘለኹ ሓበሬታ ንኽንስንብድን ንኽንርዕድን ዘይኮነ፣ ፍልጠት ሒዝና ንኸዶ መንገዲ ጥጡሕ ክኾነልና ኢለ። እምበኣር ኣብዚ ቻነል እዚ ብቁጠባ ኣተሓሳስባና ኣስፊሕና ኣካይዳና ነጺርና ዕላማታትና ብግቡእ ንክንሃርም ክሕግዘና ዝበልክዎ ትሕዝቶ እየ ዝቕርብ። እዛ ቪድዮ ድማ እንተፈቲኹማ ላይክ ሃብዋ፣ ናብ ካልኦት ንኽትባጻሕ ናብ ካልኦት እውን ሼር ግበርዋ እናበልኩ ናብ ትሕዝቶ ክኣቱ እየ። ኣብ ኤውሮጳ እዚ ዓመት እዚ ፍልይ ብዝበለ ብርቱዕ ዝኾነ ረስኒ፣ ብርቱዕ ዝኾነ ዌዘር፣ ቴምፕሬቸር ወይ ከዓ ሙቐት ካብቲ ንቡር ወጻኢ ሓይሉ ጥራይ ኣሎ ዘይኮነሲ ብቐጻልነት ንነዊሕ እዋን ብርቱዕ ሙቐት ነስተማቕር ኣለና። ሓደ ሓደ እቶም ሙቐት ንፈቱ ከም በዓል ኣነ ኢንጆይ ንገብሮ ኣለና። ብርግጽ ኢንጆይ ንገብሮ ኣለና እኳ ክንብል ኣይንኽእልን ኢና። መዓልታዊ ክደጋገም ከሎ እቲ ኢንቫይሮንመንት ወይ ከዓ እቲ ከባቢ በቲ ሙቐት ክህሰ ከሎ፣ ማያት ክነጽፉ ከለዉ፣ ሕርሻ ከም ግቡእ ዘይከይድ ክኸውን ከሎ ጽቡቕ ኣይስምዓካን እዩ። እቲ ዝመጽእ ቃንዛ ድማ ይረኣየካ። እምበኣር ኣብዘን ሎሚ ንርእየን ሓሙሽተ ሃገራት ሕልፍ ዝበለ ሪስክ ወይ ከዓ ዴንጀር ወይ ከዓ ሽግር ናይ ማይ ጎሊሑ ዝረኣየለን ዘለዋ ሃገራት እየን። እዚ ትሕዝቶ እዚ ካብ ዓበይቲ ቻነላት ዝመፀ ወይ ከዓ ዓበይቲ ናይ ዜና ማዕከናት ከም ዩሮ ኒውስ፣ ዘ ጋርዲያንስ፣ ከምኡ እውን ናይ ስዊስ፣ ካብ ናይ ስዊስ ፓብሊክ ዌብሳይት ዝመፀ እዩ። ስለዚ እቲ ሓበሬታ ካብ ፅቡቕ ቦታ ዝመፀ እዩ፣ ክንኣምኖ ንኽእል እዩ ማለት እዩ። ነፍሲ ወከፍ ሃገር እንታይ ሪስክ ኣለዎም ድማ ክንርኢ ኢና። መጀመርያ ንሪኣ ሃገር በዚ ናይ ሎሚ ቴምፕሬቸር ወይ ከዓ ሙቐት ዓቢ ሪስክ ኣጋጢምዋ ዘሎ ሃገር ሃገረ ፈረንሳ እያ። ኩላተን ድማ ቀለስቲ ሃገራት ናይ ኤውሮጳ ከም ምዃነ መጠን ኣስተውዒልና ክንሰምዖ ይግድደና። ሶ ኣብ ፈረንሳ እዚ ዓመት እዚ ዳርጋ ብሓፈሻ እቲ ቴምፕሬቸር ልዕሊ 30 ዲግሪ ሰንቲግሬድ ብምዃን፣ ክሳብ 40፣ ኣብ ገለገለ ነጥብታት ድማ 40 ዲግሪ ሰንቲግሬድ ሃሪሙ ኣሎ። ኣብ ኣፍሪቃ፣ ኣብ ኤርትራ ከምኡውን ሱዳን 40 ዲግሪ ሰንቲግሬድ ኖርማል ክኸውን ይኽእል እዩ። ኣብ ኤውሮጳ፣ ኣብ ስዊስ ኣነ ዝነብረሉ ዘለኹ ዓዲ ካብ፣ ኣይ ቲንክ ካብ 36 ዲ 5 ንላዕሊ ክድይብ ምስ ጀመረት ዌዘር ሪስክ ከም ዘለዎ ብምሕባር ቤት ትምህርታት እውን ንክዕጾ እዮም ዝንገር ማለት እዩ። ስለዚ 40 ክበጽሕ ከሎ ልዕሊ ኖርማል ወይ ከዓ ሰብ ካብ ክጻወሮ ዝኽእል እቲ ነባር ናይዚ ዓዲ እቶም ጸዓዱ ክጻወሩ ካብ ዘይክእሉ ንላዕሊ ምዃን ማለት እዩ። እምበኣር እዚ ቴምፕሬቸር እዚ ኣብ ፍራንስ ክረአ ተኻኢሉ ኣሎ። ዳርጋ ልዕሊ 100 ዝኾና ኮሚኒቲስ ወይ ከዓ ዞባታት ወይ ከዓ ኮሚኒቲ ማለት ከምዚ ወረዳታት ወይ ከዓ እንታይ ኢና ክንብሎ፣ ወረዳ ንበል፣ ወረዳታት ናይ ዝስተ ማይ ጸገም ኣጋጢምዎን ከም ዘሎ፣ ብመንጽሩ ድማ መንግስቲ ፍራንስ ናይ ክራይሲስ ቲም ነዚ ኩነታት እዚ ክትብድህ ትኽእል እያ ዝበላ ሓንቲ መንግስታዊት ቲም ኣቑሙ ከም ዘሎ ይንገር። ከምኡ ብመንጽሩ ነዚ ንምምካት ተባሂሉ ቦጣት ወይ ከዓ ትራክስ ማይ ሒዘን ናብ ገለገለ ቦታታት ንከብጽሓ፣ ብፍላይ ድማ እተን ናይ ሻምብቆ ማያተን እናነቐጸ ንዝመጽእ ዘሎ ከም ሓገዝ ንምዃን ይሰድድ ከም ዘሎን፣ ከምኡ እውን ኣግራብ ኣቑጽልቶም ኣብዚ እዋን እዚ ዘርግፉሉ ግዜ ኣይኮነን። ኣብዚ እዋን እዚ ቀጠልያ ዝኾኑሉ ግዜ እዩ። እምበኣር ኣግራብ እውን ኣቑጽልቶም ዝረግፈሉ ዘሎ ብሰንኪ እቲ ረስኒ ቅድሚ እቲ እዋኑ ኣቑጽልቶም ከርግፉ ጀሚሮም ኣለዉ። ብመንጽሩ ድማ ክንሪኦ ኢና፣ ብዙሓት ሃገራት ኣብቲ ፎሬስትስ ወይ ካብቲ ዱራት ዝኾነ ይኹን ሓዊ ንኸይተናኽስ ብትሪ ይእግዱ ኣለዉ። ምኽንያቱ ባርዕ ሓዊ እንተመፅዩ ምስቲ ፀገም ናይ ማይ ዘሎ ኣብ ዝገደደ ፀገም ከይምፃሕ ኣዝዩ ተፈሪሁ ስለ ዘሎ። እዚኣ ፍራንስ እያ። ንቐፅል ኣብ ካልኦት ሃገራት። ፍራንስ ጥራይ ኣይኮነን እዚ ፀገም ኣጋጢምዋ ዘሎ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ትደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ካብኣ ቀጺላ ካብኡ ብዘይስንፍ ብፍላይ ነተን ሳውዘርን ሜዲተራኒያን ካንትሪስ እቲ ሪስክ ዝለዓለ ምዃኑ ምግንዛቡ ኣሸጋሪ ኣይመስለንን። ኔክስት ኢታሊ። ሃገረ ጥልያን ንባዕላ ኣብዚ እዋን እዚ ብርቱዕ ዝኾነ ደርቂ ወይ ከዓ ጸገም ናይ ማይ ኣጋጢምዋ ከም ዘሎ ይሕበር ማለት እዩ። ከባቢ 16 ዝኾና ከተማታት ናይ ጥልያን ማለት እዩ ሬድ ኣለርት፣ ኣብቲ ቀይሕ ምልክት ናይ ዴንጀር ብርቱዕ ሙቐት ዘለወን ዝብል ደረጃ፣ እዚ ድማ ክሳብ 40 ዲግሪ ሰንቲግሬድ ይበጽሕ ስለ ዘሎ ቴምፕሬቸር ናተን ወይ ከዓ ትረስኒ ናተን ኣብ ተጠንቀቕ ኣብ ዝብል ደረጃ በጺሐን ኣለዋ። ኣብዚ ዓድና 37 36 ክድይብ ከሎ ዴንጀር ወይ ከዓ ሬድ ኣለርት ይህቡና፣ ናይ ቀይሕ ምልክት ይህቡና። ስለዚ ተጠንቀቑ፣ እዚ ዌዘር እዚ ሓደገኛ እዩ ዘስምዕ ማለት እዩ። ከምኡ እውን ኣብ ብዙሓት ከተማታት ናይ ጥልያን ዋተር ራሽኒንግ ወይ ከዓ ማይ ብገደብ ወይ ከዓ ብመለክዒ ክንድዚ ጥራይ ማይ ክንድዚ ክትጥቀም ኣለካ፣ ኣብ ከምዚ ሰዓት ክትጥቀም ኣለካ ዝብል ዋተር ሬሽኒንግ ኮንሰፕታት ኣትዮም ከም ዘለዉ ገለ ካብተን ከተማታት ከም ዘጋጢመዎን ዘሎ ቬሮና ከምኡ ፒሳ ዝበሃላ ክልተ ከተማታት፣ ፒዛ ትበሃል ከተማ ከም ዘጋጢመዎን ከም ዘሎ ይሕብሩ ማለት እዩ። ስለዚ ናይ ማይ ጸገም ኣብ ኩለን ሃገራት ብፍላይ እተን ኣብ ደቡባዊ ኤውሮጳ ዝርከባ ጎሊሑ ይረአ ኣሎ። እዚአን ሃገራት እዚኣተን ፍራንስ፣ ጥልያን ድማ ኣዝዩ ፍርያም መሬት ዘለወን ናይ ሕርሻ ሃገራት፣ ብዙሕ ህዝቢ ብሕርሻ ዝነብርን ንኻልኦት ኤውሮጳ ድማ ብሕርሻ ዝምግባን ንኻልእ ዓለም ብሕርሻ ዝቕልባን ሃገራት እየን። ስለዚ ንኹልና ክጸሉ ዝኽእል ሪስክ እውን ኣለዎ ማለት እዩ። ከምኡ እውን ኣብቲ ሩባ ናይ ፖ ዝፍለጥ ኣብቲ ገማግም ናቱ ዝፈሪ ልሙዕ ናይ ሩዝ ሕርሻ ወይ ራይስ ፕሮዳክሽን ንሱ እውን ብዓቢ ነገር ሪስክ ወይ ከዓ ትረትድ ኮይኑ ስለ ዘሎ፣ እዚ ድማ ብብርቱዕ ረስኒ ከምኡ እውን ብዋሕዲ ማይ ዘጋጥም ዘሎ ስለ ዝኾነ ናይ ሕርሻ ምህርቲ እውን ተጸልዩ ከም ዘሎ፣ ብፍላይ ሩዝ፣ ፍርያት ናይ ሩዝ ናይ ጥልያን ኣብ ሓደጋ ክወርድ ከም ዝኽእል ሚኒስትሪ ሕርሻ ናይ ጥልያን ሓቢሩ ኣሎ ማለት እዩ። ቀጺሉ እውን ከምኡ እውን a third of Italy's agricultural production was at risk due to drought and poor water infrastructure። ብመንጽሩ ድማ ከባቢ ሓደ ኣብ ርእሲ ሰለስተ ወይ ከዓ ስልሲት ሕርሻዊ ምህርቲ ናይ ጥልያን ኣብ ሪስክ ወሪዱ ከም ዘሎ ሚኒስትሪ ሕርሻ ይነግር። እዚ ድማ ብሰንኪ እቲ ብርቱዕ ረስኒ ዘሎ ወይ ከዓ ደርቂ ኣጋጢሙ ዘሎ፣ ከምኡ ድማ እቲ ኢንፍራስትራክቸር ናይ ማይ ኢንፍራስትራክቸር ዝነበረ እውን ነቲ ብርቱዕ ረስኒ ኩሉ ግዜ ዋላ ነቲ ኢንፍራስትራክቸር እዩ ዝጸልዎ። ምኽንያቱ ብርቱዕ ረስኒ ንብዙሕ ነገር ከም ዝበላሾን ከም ዘይሰርሕን ክገብር ይኽእል። በቲ ድማ ማይ እናጎደለ ምስ ከደ እቲ ንቡር ዝነበረ ደረጃታት ስለ ዘይርከብ ብኩሉ ኤክሰለሬት ይገብር እቲ ሽግር። ብልዑል ናህሪ እቲ ጸገም ከም ዝጎልሕ ይገብር ማለት እዩ። ስለዚ ጥልያን ብኩሉ መለክዒታት ኣብ ሪስክ ከም ዘላ እውን ይንገር። እዚ ድማ ናብ ካልኦት ሃገራት እውን ክሰግር ዝኽእል ዓይነት ሪስክ እዩ። ምኽንያቱ ኩለን ሃገራት ኤውሮጳ ንኣብነት ኣብ ስዊድን፣ ኖርወይ፣ ዴንማርክ ዘለና ኣይጸልወና፣ ንርሑቕ ኢና ዘለና ክትብሉ ትኽእሉ ኢኹም። እዘን ሃገራት እዚኣተን ድማ ብሕርሻ ነፍሰን ዝኽእላ ኣይኮነን። ብዙሕ ናይ ሕርሻ ምህርቲ ካብ ደቡብ ክፋል እዩ ዝመፀን ወይ ድማ ካብ ካልእ ኣህጉር እዩ ዝመፀን። ስለዚ ዋላ ስዊስ እውን ሓዊስካ ማለት እዩ። እዘን ሃገራት እዚኣተን፣ እዘን ናይ ሕርሻ ሃገራት ሽግር ከጋጥመን ከሎ እቲ ፀገም ብመንፅር ኢንፍሌሽን ወይ ከዓ ምኽባር ናይ ኣስቤዛ ኮይኑ ናብ ካልኦት ሃገራት ክመፅእ ይኽእል፣ ናብ ሃገራት ኣፍሪቃ ድማ ብዝለዓለ ደረጃ ማለት እዩ። ስለዚ ንኩሉ ሃገራት ክፀሉ ዝኽእል ሪስክ ምዃኑ ምግንዛብ የድሊ ማለት እዩ። ሳልሰይቲ ሃገር ኔዘርላንድስ፣ ኔዘርላንድስ ወይ ከዓ ሆላንድ ኢና ክንርኢ ማለት እዩ። ኦኬ፣ ሶ ኣብቲ ዓዲ እቲ ድማ ናይ ዳች ሚኒስትር እንታይ ኢሉ ሓቢሩ ኣሎ? ሚኒስትር ኦፍ ኢንፍራስትራክቸር ኤንድ ዋተር ማኔጅመንት ማርክ ሄርበርስ ዝተባሃለ እንታይ ኢሉ ኣሎ? ነቲ ህዝቢ ሻወር ወይ ከዓ ኣብቲ ባኞ ምግባርን ከምኡ እውን ኣብ ካልእ ምህላኽ ናይ ማይ ክጥንቀቕ ከም ዘለዎ ከም ዝሓበረ ዩሮ ኒውስ ይሕብር ማለት እዩ። ሶ ክንሕፀብ ከለና ኢሉ ኣሎ። ቅልጥፍ ቅልጥፍ ኢሉ ሰብ ክሕፀብ ከም ዘሎ፣ ምናልባት ኣብ ሆላንድ ዘለኹም ዘይሰማዕኩሞ፣ ሻወር ክትወስዱ ከለኹም ሰዓታት ዘይኮነ ቅልጥፍ ኢልኩም ሻወር ክትገብሩ ከም ዘለኩም ይሕብር። ከምኡ እውን መኻይን ምሕፃብ ከምኡ እውን ንጀርዲን ምስታይ ግዜኡ ኣይኮነን ኣብዚ እዋን እዚ ብምባል ሓበሬታ ኣመሓላሊፉ ይርከብ ማለት እዩ። ከምኡ እውን The Netherlands officially declared water shortage። ከምኡ እውን መንግስቲ ሆላንድ ወይ ከዓ ኔዘርላንድስ ብወግዒ ሕፅረት ናይ ማይ ከጋጥም ከም ዝኽእል ሓቢሩ ኣሎ ይብለና። ከምኡ እውን ከምቲ impose limitation ወይ ከዓ ገደብ ክግበር ከም ዘለዎ ኣብ ሕርሻ ይኹን ከምኡ እውን ኣብ ሺፒንግ፣ ኣብ መጓዓዝያ ይኹን ኣብ ሕርሻ ዝኾነ ለውጢ ክግበር ከም ዝኽእል እውን ከም ዝሕብር ይነግረና ማለት እዩ። ከምኡ እውን ደርቂ ከጋጥም ከም ዝኽእል ሓቢሩ ኣሎ። እቲ ደርቂ ድማ ኣብ ሓፂር ግዜ ጠጠው ዝብል ዘይኮነስ ክቕፅል ከም ዝኽእል፣ እዚ ሕጂ ዘለና ሙቐት ክቕፅል ከም ዝኽእል እውን የተንብሁልና። ስለዚ ናይ ሓፂር እዋን ከም ዘይኮነ እዚ ናይ ክላይሜት ቼንጅ ድማ ብዓብዩ ኔዘርላንድስ ወይ ከዓ ሃገረ ሆላንድ ንዘይንፈልጣ፣ እቶም ኣብኡ ትነብሩ እኳ ትፈልጥዎ ኢኹም። እቲ ዝዓበየ ክፋል ናታ ወይ ከዓ about a third of its land is below sea level። ሓደ ስልሲት ናይቲ ሃገር ትሕቲ ፅፍሒ ባሕሪ እዩ። ብዙሕ ኣርቲፊሻል ላንድ እዩ ዘለዋ፣ ሰብ ዝፈጠሮ መሬት እዩ ዘለዋ ሆላንድ። ኣብ ሆላንድ ከይደ ከለኹ ቀደም ካምፓኒ ናብኡ ብራንች ከለዋ ሓደ ሰብ ሆላንዳዊ መሳርሕትና እንታይ ኢሉኒ፣ ናይ ሆላንድ ጥቕሲ ኣላቶም፣ ኣምላኽ ንመሬት ፈጢርዋ፣ ሆላንዳውያን ከዓ ንሆላንድ ሰሪሖማ። God created earth and the Dutch built Netherlands ዝብል ኣዘራርባ ኣለዎም። እንታይ ማለት እዩ? ብዙሕ ክፋል ናይ ሆላንድ ኣርቲፊሻል ባዕሎም ኢንጂነር ገይሮም ዝሰርሕዎ መሬት እዩ። ስለዚ ብኡ መንፅር ድማ እቲ ሪስክ ብክላይሜት ዝመፅእ ለውጢ ዓቢ ሪስክ ክኾና ከም ዝኽእል ነታ ሃገር ክኢላታት ይግምቱ ማለት እዩ። ናይ ሆላንድ ድማ ስፔሻል ዝገብራ Netherlands the world's second largest agricultural exporter፣ ኣብ ዓለም ድሕሪ ኣሜሪካ ብሕርሻዊ ሰደድ ንደገ ካልኣይ ደረጃ እያ ትሕዝ ሆላንድ። Very very important agricultural land እዩ። ስለዚ ደርቂ ኣብ በዓል ሆላንድ ማለት ብዓለም ደረጃ ዓቢ ተራ ዘለዎ እዩ። ሆላንድ ዋላ ንእሽተይ መሬት ይኹን ኣዝዩ ፍርያም ጎልጎል ዝኾነ መሬት፣ ንሕርሻ ምቹእ፣ ማይ ድማ ብኩሉ ብካናል ሲስተም ገይሮም ፅቡቅ ገይሮም ዝሰርሕዎ እዮም ነታ ዓዲ። ኣብ በዓል ሆላንድ ደርቂ ንሆላንድ ጥራይ ዘይኮነስ ንምሉእ ኤውሮጳ ንኻልእ ዓለም እውን ክጸሉ ዝኽእል እዩ። ከም በዓል ዕምባባ እቲ ዝለዓለ ፍርያት ናይ ዓለም፣ ኣብ ዓለም ዝለዓለ ጠለብ ዘለዎ ሰደድ ናይ ሆላንድ እዩ። ስለዚ ምናልባት ዕምባባ እንተጎዲልና ኣይንመውትን ኢና። እቲ ካልእ መግቢ ናይ ሆላንድ እንተጎዲልና ግን ፍርያት ናይ ደርሆ ድዩ ብዙሕ ዓይነት ሕርሻዊ ፍርያት ዘለዋ ሃገር እያ። ስለዚ very important country and ጥንቃቐ ዘድልዮ ኩነታት ይረኣየና ማለት እዩ። ቀፂልና ናብታ ኣዝያ ዓንተር ናይ ኤውሮጳ ዝኾነት ጀርመን ንመፅእ ኣለና። ጀርመን ንባዕላ ድማ ብኩሉ ዓይነት ሪስክ እያ እዚ ዓመት እዚ ተኸቢባ ዘላ። እቲ ዝዓበየ ንጀርመን ወጥሪ ኮይንዎም ዘሎ ናይ ነዳዲ፣ ምኽንያቱ እቲ ዝዓበየ ዲል ምስ ራሽያ ስለ ዝነበሮም በዚ ሕጂ ዘሎ ክራይሲስ ድማ ጀርመኒ ኣብ ዝመፅእ ዘሎ ዊንተር ብዙሕ ፀገም ከጋጥማ ከም ዝኽእል ክኢላታት ይሕብሩ። እሱ ጥራይ ከይኣክል እቲ ራይን ዝበሃል ፈለግ ብበዓል ስዊስ፣ ብበዓል ኣነ ዝቕመጠላ ባዝል ዝሓልፍ ብቐጥታ፣ ኣነ እውን ክምስክሮ ዝኽእል ማለት እዩ። እቲ ራይን ዝበሃል ኣብ ሎጂስቲክስ ወይ ከዓ መጓዓዝያ፣ መስመር መጓዓዝያ ብፍላይ ንጀርመን ካብ ሆላንድ ንጀርመን ዝኸይድ ብኣፍ ደገ ዝኣቱ ብዙሕ ቀረባት ነታ ሃገር በዚ ሩባ እዚ ዝንቀሳቐስ። እዚ ሩባ እዚ ድማ ማዩ ውሒዱ ጠጠው ኢሉ ኣሎ። ምኽንያቱ ካብ ስዊስ ዝብገስ፣ ካብቲ ኣልፕ ኤርያ፣ ኣልፕስ ዝበሃል ናይ ስዊስ ዝብገስ፣ ኣብ ስዊስ ከም ዝብለኩም ዘለኹ ጽንሕ ኢልና ክንሪኦ ኢና፣ ብርቱዕ ሙቐት እዩ ዘሎ። ስለዚ ማይ ካይሃርም ስለ ዘየለ እቲ ራይን ምናልባት ኣብ ስዊስ ጎዲሉ ኣሎ፣ ግን ኣመና ኣይጎደለን ኣሎ ክንሪኦ ከለና። ንንየው ክኸይድ ከሎ ንጀርመን ኣብ በዓል ሆላንድ ክቐርብ ከሎ ግን ዳርጋ መራኽብ ክጓዓዛሉ ኣብ ዘይክእል ደረጃ ብምብጽሑ ቀደም ካብ ክወስድኦ ዝኽእላ ዝነበራ ደረጃ እተን መራኽብ 75 ካብ ሚእቲ ናጻ ኮይነን ይኸዳ ኣለዋ። ምኽንያቱ መሬት ክትንክፋ ስለ ዝኽእላ። እቲ ሓላፊ ናይቲ መጓዓዝያ ከም ዝበሎ ቀደም እተን መራኽብ ክሳብ 2 ሜትሮ ዝኸውን ዕምቆት ትሕቲአን ማይ ከሎ እየን ዝኸዳ። ሕጂ ግን በቃ መሬት ከይትንክፋ እናፈርሃ እየን ዝኸዳ ዘለዋ። ዓቢ ሪስክ እውን እዩ ዘለዎ እዚ። ስለዚ ብዙሓት ጠጠው ኣቢለን ኣለዋ ስራሐን ጠጠው ኣቢለን፣ እተን ካልኦት ድማ በቃ ብዓቢ ስክፍታታት ይጓዓዛ ከም ዘለዋ ተሓቢሩ ኣሎ። ስለዚ ነዳዲ ከቢሩ ኣሎ። ከም መተካእታ ናቱ ነዚ ክጥቀም ዝግባእ ጀርመን ድማ ብሰንኪ እዚ ናይ ማይ ሕፅረት ድማ ተወሳኺ ካልእ ሪስክ ተፈጢሩ ብምህላው ብኩሉ መዳይ ሪስክ ናይ ኢኮኖሚ የንፀላሉ ኣሎ ኣብቲ ከባቢ ማለት እዩ። ስለዚ ንዘላታ፣ ካብታ ዘላታ ተወሰኸታ እያ ኮይና ዘላታ ኩነታት ማለት እዩ። ቀፂልና ስዊዘርላንድ ልክዕ ከም ምስ ጀርመን ክንሪኦ ከለና ካብ ጀርመን ንደቡብ ስለ ንኸይድ ዘለና ምስ ጥልያን እውን ኣብ ዶብ ስለ ዘለና፣ ስዊዘርላንድ እውን ለንዘበን 38 ቴምፕሬቸር ኣብ ጀኔቫ ተመዝጊቡ ኣሎ። 38 ሴንቲግሬድ ቴምፕሬቸር ተመዝጊቡ ኣሎ። ሬከርድ ኣይኮነን ልዕሊኡ እውን ስለ ዝነበረ ኣብ ባዝል ኣነ ዝቕመጠላ ድማ 36.5 ዲግሪ ሴንቲግሬድ፣ እዚ ድማ ኣብ ሰሜን ወይ ከዓ ሰሜናዊ ምዕራብ ናይ ስዊስ ኢና ንዛረብ ዘለና። ስለዚ ብጣዕሚ ቴምፕሬቸር ላዕሊ ከም ዘሎ ንክንፈልጥ ማለት እዩ። ሓንቲ ግዜ ከዓ ኣይኮነን፣ ዳርጋ ካብ ወርሒ 6፣ ካብ 5 እውን ክንብሎ ንኽእል ኢና፣ ብምቕፃል እዩ ከምዚ ዓይነት ቴምፕሬቸር ዝረአ ዘሎ ኣብዚ ዓዲ። ብምቕፃል ኣብቲ ምብራቓውን ምዕራባውን ክፋል ናይ ስዊዘርላንድ ማይ ካብ ሩባታት ክውሰድ ከም ዘይብሉ ተኣጊዱ ኣሎ። መንግስቲ ካብ ሩባታት ማይ ክውሰድ ከም ዘይብሉ ጠጠው ኣቢሉ ኣሎ። ከምኡ እውን ኣብ ገለገለ ገማይንደታት ወይ ከዓ ወረዳታት ከዓ ዋላ እቲ ስዊሚንግ ፑል ናትኩም ከይትመልእዎ ተባሂሎም ኣለዉ። እቲ ማይ ንምቁጣብ ተባሂሉ ማለት እዩ። ብምቕፃል እውን እንታይ ይብለና ኣሎ? ኣብ ፎሬስት ወይ ከዓ ኣብ ፓርክታት፣ ኣብ ዓበይቲ ፓርክታት፣ ናሽናል ፓርክስ፣ ከምኡውን ኣብ ዱር ኬድካ ዝኾነ ሓዊ ንኸይተቃፅል ድማ ብርቱዕ ሕጊ ኣመሓላሊፎም ከም ዘለዉ ይሕበር። ቀፂልና ድማ ስፔን፣ ልክዕ ሜዲተራንያን። ስፔን እውን ዳርጋ እቲ ቴምፕሬቸር ናታ፣ እቲ ሪዘርቭ ናይ ማይ፣ እቲ እካብ ናይ ማይ ናቶም ብ40 ፐርሰንት ኣንቆልቂሉ ከም ዘሎን፣ ዳርጋ መዓልታዊ ድማ ነፍሲ ወከፍ ሰሙን ድማ ብ1.5 ፐርሰንት እናጎደለ እቲ ሪዘርቭ ናቶም ይኸይድ ከም ዘሎ፣ እታ ሃገር ድማ ሪኣቶ ዘይትፈልጥ ብርቱዕ ረስንን ፀገም ናይ ማይን ኣጋጢምዎም ከም ዘሎ፣ ከምኡ እውን ናይ ዝናብ ዓቕሚ ኣብ ትሑት ደረጃ ከም ዘሎን ኣብ ከምዚ እዋን ክዘንቦም ካብ ዝግባእ ዝተሓተ ማይ ይሃርሞም ከም ዘሎን፣ እዚ ድማ ብዙሕ ረስትሪክሽንስ ኣብ ናይ ገዛ ኣጠቓቕማ ማይ ድማ ብዙሕ እገዳታት ገይሮም ከም ዘለዉ ይንገር። ብሓፈሻ እንታይ ንርኢ ኣለና? ብዙሓት ሃገራት ኤውሮጳ፣ ብፍላይ ድማ እተን ኣብ ደቡባዊ ኣብ ገማግም ሜዲተራንያን ዝርከባ ብሕርሻ እተን ዝበለፃ ሃገራት ማለት እዩ፣ ንሳተን ደርቂ ኣጋጢምወን ኣሎ። እዚ ድማ ኣብ ኩሉ ዓለም ክኸይድ ዝኽእል ፀገም ስለ ዝኾነ ኣስተውዒልና ክንከይድ፣ መንግስታትና ዝነግሩና ሕግን ትእዛዝን ከነኽብር፣ ማይ ቆጢብና ክንጥቀም፣ ከምኡ ድማ ኣጠቓቕማ ማይ ክንመሃር፣ ኣነ እውን በዛ ዓቕመይ ነቲ ሓበሬታ ከመሓላልፍ እፈቱ። ስለዚ ማይ ህይወት ኢና ንብል። ማይ ህይወት ስለ ዝኾነ ኩልና ነንእሽተይ ክፋል ተበርኪትና እቲ ኩነታት ክቕየር ይኽእል ይኸውን። ልዕሊ ኩሉ ድማ ጸሎት ክንገብር ኣለና። ማይ እግዚኦ መሐረነ ክርስቶስ፣ ማይ ህረመና ክንብል ኣለና። ኣብዚ ጥራይ ዘይኮነ ኣብ ዓድና ቀንዲ ድማ ህዝብና እውን ናይ ማይ ጸገም ክህልዎ ስለ ዝኽእል፣ ኩሉ ግዜ እውን ስለ ዘለዎ ማይ ክሃርም ክንምህለል ይግባእ እናበልኩ ነዛ መልእኽቲ ኣብዚ ክውድየ። ምናልባት ናትኩም ርእይቶ፣ ናትኩም ሓሳባት ተወሳኺ እንተሎ ኣብ ኮሜንት ክጽበየኩም እየ እናበልኩ ናይ ሎሚ ትሕዝቶ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጽጽብቑ። ቻው።